ኣብ ኣሶሳ ቤንሻንጉል ጉሙዝ ሎሚ ኣብ ልዕሊ መሳለጥ ድሮናት ናይ ስርዓት ብልጽግና ኣብ ሰዓታት ቅድሚ ቀትር ናይ ድሮን ደብዳባት ተኻይዱ ይርከብ ኣሎ። እዚ ናይ ድሮን ደብዳባት ኣብ ዝሓለፈ 2 ሰሙናት ንኻልኣይ ግዜኡ ተፈጺሙ ዝርከብ ዘሎ ስርዓት ብልጽግና ቤንሻንጉል ጉሙዝ ምስ ሕቡራት ኢማራት ዓረብ ብምትሕብባር እንተቃወምቲ ሓይልታት RSF ናይ ደቡብ ሱዳን ዕጡቃት ጉጅለታት ናይ ጫድን ከምኡውን ናይ ኮሎምቢያን ዝተፈላለዩ ወታደራዊ ማዓስከራት ብምድላው ምንቅስቃሳት ይካየድ ከም ዘሎ ካብ ዓበይቲ መራኸብታት ዓለም አልጀዚራን ሲኤንኤንን ክስታት ቀሪቡ ምንባሩ ዝዝከር እዩ። እዚ ሎም ተኻይዱ ዝርከብ ዘሎ ናይ ድሮን መጥቃዕቲ ኣብ ትሕተ ቅርጽ ናይ ስርዓት ብልጽግና መሳለጥያ ድሮናትን ኣጽዋራትን ዓብዪ ዕንወት ከም ዝወረደ እየን መራኸብታት ናይ ሱዳን ከምኡውን ሃገራት ዓረብ ጸብጻባት ሒዘን እናወፃ ዝርከብ ዘሎ። እዚ ሎም ተፈጺሙ ዝርከብ ዘሎ ከምዚ ዓይነት ደብዳብ ካብ ሱዳን ዝተበገሰ ክኸውን ዝለዓለ ተኽእሎታት ከም ዘለዎ ዝተፈላለዩ ምስ ጉዳይ ቅርበት ዘለዎም ወገናት ጥርጣረታቶም እናስፈሩ ይርከቡ ኣለዉ። ናይ ድሮናትን ነፈርቲ ኩናትን ጸብለልትነት ኣለኒ ብምባል ዓንገረ ዝብል ስርዓት ብልጽግና ሕጂ ኣብ ባይታ ብኸምዚ ዓይነት መንገዲ ዓበይቲ ብድሆታት ኣጋጢምዎ ይርከብ። ሚኒስትር ዜና ኤርትራ ኣይተ የማነ ገብረ መስቀል አብይ አሕመድ ብዛዕባ ተራ ሰራዊት ኤርትራ ብዝምልከት ኣብ ባይተ ወከልቲ ህዝቢ ዝሃቦ መግለጺ ዘይሓቅን ኣጀንዳ ኩናት መመኽነይን ክብል ብትሪ ኮኒኑ እቲ ሚኒስትር ኣብ ማሕበራዊ መራኸብታት ገጹ ኣብ ዝሃቦ መግለጺ እቲ ሕጂ ብመንግስቲ ኢትዮጵያ ዝቐርብ ዘሎ ክስታት ምስቲ ቅድሚ ሕጂ ዝነበረ ወግዓዊ መርገጺ ዝጋጮ ምዃኑ ኣመልኪቱ ኣቶ የማነ ገብረ መስቀል መራሕቲ ሰልፊ ብልጽግናን ላዕለዎት ወታደራዊ መኮንናትን ንሰራዊት ኤርትራ እዋን ኩናት ሰሜንን ድሕሪኡን ካብ ነዊሕ እዋናት ሒዞም ብምንኣድ ናይ መንግስቲ ክብሪ መዳልያታት ክሽልምዎ ከም ጸንሑ ገሊጹ ይኹን እምበር እቲ ሕዚ ዝቐርብ ዘሎ ክስታት ነዚ ታሪካዊ ሓቂ ዝኽድን ኣረኣያ ህዝቢ ንምጥምዛዝ ዝዓለመ ምዃኑ ገሊጾም እቲ ሚኒስትር ወሲኹ እዚ ሕጂ ዝካየድ ዘሎ ክሲ ኣብ ልዕሊ ኤርትራ ጉዳይ ወደብ ባሕሪ ዝተመርኮሰ ወታደራዊ ኣጀንዳ ንምምችቻውን ንምምኽናይን ዝተዳለወ ምዃኑ ገሊጹ ኣብይ ኣብ ዘስማዖ መደረ ዝተጠቐመሉ ጉሕለት ዝብል ምምሳል እውን እቶም ሚኒስትር ጠቒሶም ኣብይ መደሩ ንጎላንጎላን ከም ኣብነት ምጥቃሙ አንጻር ኤርትራ ኩናት ንምክያድ ዘለዎ ዘይሕጋዊ ድሌት ብንጹር ዘርኢ ኢሉ ጎላንጎላን ካብ ሶርያ ዝተማረኸን ኣብዚ እዋን እዚ ኣብ ትሕቲ ቁፅጥር እስራኤል ዘለዎን ስትራቴጂካዊ ቦታታት ኮይኑ ቀዳማይ ሚኒስትር ነዚ ምምሳል ከም ኣብነት ናይቲ ኣብ ዶብ ባሕሪ ዝተጠቐሶ ክስ ምጥቃሙ ብኤርትራ ከም ወታደራዊ ስጋት ተራዩ እዚ መንግስቲ ኤርትራ ብዝለዓለ ሓላፊ ኣቢሉ ዝሃቦ መልሲ ወታደራዊ ምትሕብባር ክልቲአን ሃገራት ኣብቂዑ ናብ ዓብዪ ዲፕሎማስያውን ቃላውን ግጭት ከም ዝተቐየረ ዘረጋግጽ እዩ። ብኢትዮጵያ ኤርትራን ዓመጽቲ ትድግፈላ ዝብል ክሲ ኢትዮጵያ ኩናት ክትጅምር መመኽነይታ ትደልላ ዝብል ክስን ኣብቲ ዞባ ዓብዪ ስክፍታ ፈጢሩሎ ኤርትራ ተቀዳማይ ሚኒስትር ኢትዮጵያ ባይቶ ብዛዕባ ሰራዊት ኤርትራን ቀይሕ ባሕርን ዝሃቦ መግለጽታት ስሩን ፍንፉንን ክትብል ኮኒና እቲ ኢትዮጵያዊ መራሕቲ ማሊ ንኣባላት ባይቶ ሃገሩ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቡ ግፍዕታትን ዝምታን ከም ዝፈጸመ ከሲሱሎ በቲ መግለፂ ዝተቆጣዕት ኣስመራ መንግስቲ ኢትዮጵያ እዋን እንድሕርን ኩናት ትግራይ ንሰራዊት ኤርትራ ዝሃቦ ምስጋናን ሜዳልያታትን ሃገርን ኣዘኻኺራ ቀይሕ ባሕርን ኢትዮጵያ ንዘላለም ተፈላለዮም ክነብሩ ኣይኽእሉን ዝብል መግለፂ ኣብይውን ኣዋጅ ኩናት ምዃንያ ኤርትራ ትነቅፍ ኣብቲ ሚኒስትር ዜና የማነ ገብረ መስቀል ብመንገዲ ኤክስ ኣማሲ ዝሃቦ ምላሽ እቲ ብስም ዘይጠቐሱ ኣብይ ኣሕመድ ንጉዳይ ጎቦታት ጎላን ምልዓሉ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎን ስጉር ናይ ኩናት ኣጀንዳ ምኽኒ ንምግባር ዝዓለመ ኢሉ መንግስቲ ኢትዮጵያ ምስቲ ኣብ እዋን ኩናት እቲ መሳልፍቱ ዝነበረ ሰራዊት ኤርትራ ብኸምዚ ዓይነት ግፍዓዊ ተግባራት ክኸስስ እዚ ንፈለማ እዋን እዩ። ቀዳማይ ሚኒስትር ኣብይ ኣሕመድ ንባይቶ ወከልቲ ህዝቢ ኣብ ዘስማዖ መደረ ምስ መንግስቲ ኤርትራ ቅርሕ እንተዝተለዓለ ጉዳይ ቀይሕ ባሕሪ ስለዘለዓልና ኣይኮነን ክብል ተዛሪቡ ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መንእሰይ ዝፈጸምዎ ጃምላው ጨፍጫፍ ተቃዊምና ቅሬታ ገሊጽና እቲ ባእሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግና ኣይሰምዑናን ኤርትራ ነቲ ጸብጻብ ብትሪኽ ክትነጽጎን ከላ መንግስቲ ኢትዮጵያ ግን ዝተፈጸመ ግሰት እንተሃልዩ ውሽጣዊ ምርመራ ክካየድ ምዃኑ ገሊጹ ነይሩ። ኣብይ ኣሕመድ ኣብዚ ናይ ሕጂ መግለጺ እዩ ክልቲኦም ሓይልታት ንከተማታት ትግራይ ክቆጻጸሩ ምስ ጀመሩ ሰራዊት ኤርትራ ኣብ ሽራዕ ዓድዋ ኣክሱም ዓዲግራት ሓዊሱ ኣባይቲ ከም ዘፍረሰ ንብረት ከም ዝዘመተ ኢንዳስትሪታት ከም ዘዕነወን ማሽነሪ ከም ዝወሰደን እውን ከሲሱ ኣብይ ኣብቲ እዋን ብስሞም ፀውዖም ላዕለዎት ሰበስልጣናት ጉዳያት ወጻኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካይድዎ ዕንወትን ቅትለትን ደው ከብሉ ኣተሓሳሲቡ ምንባሩ ጠቒሱ መቐለ ክንኣቱ 3 መዓልቲ ምስ ተረፈና ኣልቲ መተ መቕሚጥና ነርና ብዙሕ ሰብ እንታይ ማለት ከም ዝኾነ ኣይተረድኦን ንሕና ግን ከተማታት ክንቆጻጸር ከለና እናሰዓዊ ኣቱ ስለ ዝነበሩ ኣብ ውቕሮ ንዓቶም ዝዓግቲ ሓይላት ስፊርና ኢና ናብ መቐለ ኣቲና ኢሉ እንተዘይኮይኑ እቲ ኩናት ምስ ወያነ ምዃኑ ተሪፉ ምሳኽሚ ክኸውን ኢልናዮም። ቀዳማይ ሚኒስትር ኣብይ ቅድሚ ሕጂ ኣብ ኣኼባ ባይቶ ወከልቲ ህዝቢ
بترجع من سراوت إرترا خمجوز كم استسمع جناير سعن أبزوان بحتو أبدج بحر بستفترة من السحاب كلت يوم من قستات بقالات أم كساس تأميدهم عليهم زمدنا خلتين هاجر استوى شوى عمون من قست إثيوبيا هو حاتنا تخينات كبق وعلى بريتوريا مفرا مصيبو كم زخن خا أبي أبز مجلتيو تقيس اللون إرترا هو حات مول بمول كيت أفا أتوكينات كزازة ما ينورون بموال لتسمع كم استقامته أتقدم منستر تزاربو أبزوان حالة التجرين سراوي إثيوبيا ناكينات مرحم زقني وينهم أبي أحمد قال أخرى الزبالو كفال حوحات مس إرترا الشارق اللو بموال بباندانت كسيسو قدما منستر أبينا أبالات بايتو وكلت هزب بزعا قداي ودو بحرن بز الزامد أبزهو مجلتي قداي ودو إثيوبيا بدبلوماسي نزرب النمعوات نتسعر لنا بزخون يكون من قدقن أكتر فنيلو لوم بزخون مخنيات زي خون مسيلون تتقوتيرو صباح عقتها يخلنيو نابزي اللي شجر قدم مقتاونا جن بسلام بزربن مفتعمو قبو يمسلنيلو إثيوبيا ودو بحر يدلياني يلو زامن تفترة وحقيقي جايز مسلني زبالات قدما منستر أو حدا أوان أرجان تركبناون كأي بحرن إثيوبيا تفعل اليوم كنبرو أي خلنيوم يلو كاوتشاف متسوع عكس كام قادشو زلا نوحات عمش كيلومتر مخان ززخا خرات قدما منستر إثيوبيا 5 كيلومتر تراي كم زحت التزاريبو إثيوبيا خاو قد هداس يكون كان من قد أير بتصيح بمهاب ودب بحر تركب كم تدلي بمتقاس نازم قبال دما أدلا يخوين كم سمعو تزاريبو هاونا تراي كنا نبل زلنا نتخاوانا استارفا وسدوو زطفانا ينتل دما يقرب دلنا قني إثيوبيا تفترة وتسقى حليف كمهاب أتسقى ميو مسوكل تستفل عليها هجرات عالم كزرارو بنكلو بمول دمتي حتى من ردينا جنب بسلام من بربخينات كخوني بلون يوم زبلونا يلو 130 مليون حزب بزح إثيوبيا نخلهم قروا بالتعدا كم زخنا زقلت قدما منستر أبي إثيوبيا ودب بحر انت زي رحوا استلمت تبلت قلنا كتبت حي تقلن يايلو عبد دبلوماسي صبغ قسقاسه خمسة لون جزي وسيدو فراز ذهبن بمتقاس قداي ودب بحر ببالي يخون ببولي بزخن يخون من قدم عوات خمسة يتعرف قاليتو منستر حرشا وحس المعازون مقبين وكله أب تحت الزبل كيما ناكلتاشن إسران حموشن نتفتاتو بمقمقام نخلتاشن إسران شدشنا بستوط أنو مدبات الزاتي عخيوا بعسران شعتن سالسان تقري أبس مراق قانعوم عبتش دشين زباتات كمون كفلتاتن جانافرن ما أخلي بيت صحفت أبسواتن زقربالو أخيوا أبزح لف عامت أبعسران شدشن شحيكتار سفحتين فتات معك أبن حامدن ماين كم تخايدة سالاسا متن النوس ديقاتات كم تسرحان تقليتو قبل ما زرعت العلى فرق مليون هكتار تحارسو كزرعن كله 84 ميتاوت بسولاخال أتستعرف دما طرتاتن نايك بيا زرعتن كم زنبرة لعل 11 هكتار دما بأحمل تنفرتاتن كم زلمعة باريهم أما فردرهن قاوهن عبي عود كم استمزجب زجلت أبصابات 1 مليون شقاوت نمزرجح كابزوت مدب لعل 87 ميتاوت كم تتجبر مدب نسرو حقات وحرشة عمل لها قرن متجبر بستجمر سرح دما بزهي كاتوتات كم 10 خلتشح نابسسان سستنشح كم زبالة تحبيرو أما فرم عرض ما مسنع عمي بمن الزار بزهي كفوتات نبلع 50 كلتنشح كبلن كلو مهرت مع 4 أساس ميتاوت كم زعبي تتقيسهم بزي كازي أما ده حرشة مرمر استسلاسل تعري أمد انفاع عباقل قلوت حقاقات نقوص تصرن عقد استمامرحتات كم تندفو مع كان حبريتا انسان بقولن كم استمسرتا استفلا ليكو تصررا ونتفتات كم استسلاسل كمون هاقرا ولابراتوري تعنا انسان بقولن 1 مليون كتابتنا كل تحمامات درهو بوشتا وعغمي كم زفري تحبيرو تساتفتي أبز غربت أبطابات دحر زكايد وزتا زار حزل وادي قاسات بملقات قبل ما عثر وعلا تتكأمنت باريا ودوخ إخا عزز تتكأمنت صحاوطعات قبل ما جرادين كدفالو ممسرات المحيال المحبرات أفريتو وصيت حرشا اللعولا تكروكو وهابو قوتتصر زي حقاوت أربال عدما كحيل زبل لبواتات أغريبهم منستر حرشا أترفاين برها أبز محلالفو ملختي منستر حرشا لبعاتا ونتفتات أبسلست استراتيجيتات مالتنا أشرن ما أخلوتو النقداوين حرشاتات نوس وهودن سترابيتا وحرشا كمون نوس ربوح كاس وحرشا بمكفال بعتو بسرح مهلا بمتقاس حلفتن كيلاتاتن حرشا بحفشا عبقد ما جنبار زلو كيلاتات دما بفلاي نتي وحسن مازاون مقبين خلو أب كل زبل عبي علامة قدمي خلتاش إنسان شومونتان متكبارو بعتو بكسر حلو أزخ خيرو عبت أخي بالعلوت حالفتن كيلاتاتن حرشا حالفتن كفل حرشان مريتن زباتات حالفتن وكلتن أبيت تصحفت حرشا عب زباتاتن نص زباتاتن كمون وكلتي مشاركة المعات محبراتن تكالاتن تساتيفهم نيروم بروفيسور أسمرهم لقسها مبل 9 حموشن علميهم عارفهم
ኤርትራ ኣሜሪካ ተመራማሪ ስነ ወዲ ሰብ ፕሮፌሰር ኣስመሮም ለገሰ ብሳሳን ሓደን ጥሪ 2026 ኣብ መበል 95 ዕድሚኡ ከም ዝዓረፈ ክፍለጥ ተኻይሉ ፕሮፌሰር ኣስመሮም ለገሰ ኣብ ዘመነ ፍልጠቱን ምርምራቱን ኣብ ግዜ ወራር ወያነ ካብ 1998 ክሳብ 2000 ዝተፈጸመ ግፍዕታት ኢትዮጵያ ብኸፊል ክስንድ ምኻሉን ሕትመቱ ኣብ ቅርዓት ማሕበረሰብ ዓለም ከብጽሕ ምብቅዑን ይዝከር። ብዘይካዚ ፕሮፌሰር ኣስመሮም ንባህልን ልምድን ህዝቢ ኦሮሞ ኢትዮጵያ ብፍላይ ድማ ናይ ምምሕዳርያታዊ ልምዲ ስርዓት ጋዳ بعمقات بمصنع كحتمو بمخالو أم محياس زمدنا حزب إرتران بهر أورمون لعل استواصو كايديو بروفيسور أسمرهم لقسن على شوعات لكاتيت كلتشن 26 حامد أدام كلاب بسيو لعل 14 وتادرات درج تقتلوا من قاسلوا من تمارخهم من كابتوم استمارخ لعل شو منتشح وتادرات اتوم 300 مكونات عززت سراوت يوم ابتنا 3 معلت برق او سرحيت 8 تانكتات تماريخن 30 تقاتيلن كمون بركز بل مدافع بي ام ونشفت روكيتات تمرح تصار تانكي مسايلاتن كالوت كبت يصوارن دما تقاتيلوا من اب تحت قصصر وعيلو من استرعغ صوار عنا زمناوين مراخب وجن نقدن صلا تبارعن تماريخن قندما ازز حيل بحر اثيوبيا ኣብ ትሕቲ ቁጽጽር ኣትዩ ወደባት ከተማ ባጽዕን ካልኦት ከተማታትን ዓድታትን ከምውን መላእ ህዝቢ ሰምሃር ንፋስ ናጽነት ኣስተማቒሩ ህዝባዊ ግንባር ሓርነት ኤርትራ ኣብ ጂኦፖለቲካ ቀይሕ ባሕርን ጎረባብቲ ሃገራትን ተዋሳኢ ክኸውን በቂዑ ወታደራዊ ሚዛን ህዝባዊ ሰራዊትን ገዛእ ሰራዊት ኢትዮጵያን ፍጹም ተቐይሩ ደርጋ ፍጹም ናይ ምክልኻል ስልቲ ተጸሚዱ ሎጂስቲካዊ ቀረባት ሰራዊት ኢትዮጵያ ብፍላይ ጎረሮ ስርዓት ደርግ ድማ ብሓፈሻ ተበቲኹ ትጽቢት ካብ መጓዓዝያ ኣየር ጥራይ ኮይኑ ንስውን ኣብ ትሕቲ መዳፍዕ ህዝባዊ ሰራዊት ካልኦት ዝተፈላለዩ ገዘፍቲ ወታደራዊ ፖለቲካውን ቁጠባውን ዓወታት እውን ተመዝጊቦም ጨንፈር ትምህርቲ ዞዋ ማእኸል ጎኒ ኢኮኖሚያዊ መደባት ዝካየድ ባህላውን ስፖርታውን ንጥፈታት ተማሃሮ ክብርታት ንምስራፅን ዝምባለታት ኣላሊኻ ንምምዕባሉን ሓጋዝ ተራ ከም ዘለዎ ገሊጹ ሓላፊ ኣሃዱ ባህልን ስፖርትን ጥዕናን መምህር እስጢፋኖስ ገብረሃዋርያት ኣብ ዝሃቦ ሓበሬታ እቲ ዓመት መጸብ መልክዕ ውድድር ኣብ ገጠራት ይኹን ኣብ ከተማ ኣብ ሞንጎ ካብ መባእታ ክስካብ ካልኣይ ደረጃ ዘለው ተማሃሮ ዝካየድ ንጥፈታት ብተሳታፍነትን ዓይነታት ውድድርን እናሰፍሐን ሓየልን ምምፁ ኣብርሂቡ ሓላፊ ምክታል ባህሊ መምህር ሰሎሞን በርሀ ብወገኑ እቲ መደባት ሙዚቃ ድራማ መደረ ክትዕን ካልእን ከም ዘጠቃልል ብምጥቃስ ኣፍልጦን ርእሰ ተኣማንነትን ተምሃሮ ዓብይ ኣስተዋፅኦ ከም ዘለዎ ሓቢሩ ፕሬዝዳንት ደቡብ ሱዳን ሳልቫኪር ብዛዕባ ምርጫ ንምዝታይ ዝመርሕ ኣብ ፓነል ከገልግሉ ብሂወት ዘየለ ዝሞተ ሰብ ብምምዛዙ ዘሕፍር ኩነታት ስዒቡ ክልተ ላዕለዎት ሓገዝቱ ካብ ስራሕ ኣባሪርዎም ኣብ ርእሲ ዓርሞሽ መርከብ ውግእ ዩኤስኤስ ኣብርሃም ሊንከን ብድፍረት ክዝንቢ ዝፈተነት ሰብ ኣልቦ ነፋሪት ኢራን ተሃሪማ ከም ዝተሓምሸሸት ካብቲ ኣብ ሰዓት እዚ ኣዛራ ብዛዕባ ኮይኑ ዘሎ እዩ እዚ ዓርሞሽ መርከብ ኩሉ ዓይነት ርክባት ኣጥፍያ ኣብ ወሽመጥ ሆርመዝ ምብፅሓ እዩ ብሰመዚ ኢራን ተሰልያ ኣብ ርእሲያ ድማ ናይ ምፍራሕ ድዕንታ ዝተራእየ ኩናት ኣሜሪካ ኢራን እንተተባሪዑ ቀሊል ኣይክኸውን እዩ እንተኸፈ ኢራን ኣብ ርእሲ ኣሜሪካ ከቢድ ዕንወት ከተውርድ ከም ትኽእል እቲ ዘሎ እዋናዊ ምልክታት የንፍት እዚ ድማ ነቲ ወታደራዊ ስጉምቲ ክትወስድ ዘንቀደት ኣሜሪካ ሰግጥ የብል ኣሎ ኣሜሪካ ከምቲ ብዝሓለፈ 30 ዓመታት ኣብ ርእሲ ማዕለያ ዘይብለን ድኹማት ሃገራት ዘካየደቶ ቀሊል ወታደራዊ ወፍሪ ክኸውን ኣይኽእልን እዩ ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ በድሙቕ ኣገባብ ክጽንበል ምዃኑ ኮሚሽን ባህልን ስፖርትን ሓቢሩ ዝርዝር መደባት ኣብ ውሽጢ ሃገርን ወጻኢ ዝካየድ ጽንብላት ኣብ ዝቕጽል እዋን ክግለጽ ምዃኑ እቲ ኮሚሽን ብተወሳኺ ኣፍሊጡ ቤት ትምህርቲ ሰውራ ኣብ 1976 ኣብ ሰሜናዊ ምብራቕ ሳሕል ከም ዝተመሰረተ ዝዝከር እዩ سبال ونفرت إيران أبحر عرب نمركب صعنت نفرت أمريكا عقيتن أبز غرب أوان سبال ونفرت إيران أبحر عرب نزنك أساقس مركب صعنت نفرت أمريكا نمغرب بقطان مكتالن بزح فتنات عقايدنين بمسارتنا مجمرتات أبزابات كلتا سبال ونفرتي تساتيفا نيران أتحانتي تهاري مقتود كلا أتحال إدخاكا بسلامة وحالوا سورا مخانو زمن الله نايده ساستلوخا بعوض فتسيما بسلام تمليسا قديم تقدلاي تسفاي ولدم كايل تمل سود مولا بعسران شعتن طري أب مبل 7 عامت عدميو بحمام تسويو أول حتى رشن شعتن 75 أب هزبا وحالتا حرنت إيرترا استسلفة تقدلا أوان حرنتها وقالسي أب تواقع سراويد كفل سنكن كفل حلوة سوران دحرنا سنة دما أكوبانيا كيح بحري كوبانيا مكفال حدري استاف من محدار مستر مكل خالن كفل سراويد إسان 4 بستفالي صفحتات حلفنت هزبون هاجرون بتوفاين نزا قلقلة حربين يوم قديم
ተጋድላይ ተስፋይ ወልደ ሚካኤል በዓል ሓዳርን ኣቦ ሓንቲ ውላድን እዮም ስነ ስርዓት ቀብሩ ድማ ብሳሳን ሓደን ጥሪ 2026 ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ክፍሊ ሰራዊት 24 ብመስዋዕቲ ገዲም ተጋድላይ ተስፋይ ወልደ ሚካኤል ተመልሶ ወድሞላ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይምነ ሓይልታት ሓራ መሬት ብግንባር ራያ ጨርጨር ብፍላይ ድማ ብስቡር ኣብ ዝተባሃለ ከባቢ ኣብ ልዕሊ ሰራዊት ምክልኻል ትግራይ መጥቃዕታት ክፍጽሙ ከም ዝወዓሉ ተገሊጹ እዞም መንግስቲ ኢትዮጵያ ፍልይ ዝበለ ድጋፍ ዝግበረሎም ናይ ሎጂስቲክ ናይ ኣጽዋርን ድጋፍ ዝግበረሎም ሓይልታት ኣብ ልዕሊ ብጾቶም ዝኾኑ ሓይልታት ሰራዊት ምክልኻል ትግራይ መጥቃዕታት ክፍንው ከም ዝወዓሉ ዝተገለጸ ቅድም ክብል ብኣንፈት ወጀራት ተመሳሳሊ መጥቃዕቲ ክፍጽሙ ዝቐነዩ እዞም ሓይልታት ሕዝቡን ብግንባር ራያ ጨርጨር ተመሳሳሊ መጥቃዕታት ይፍንው ከም ዘለዉ ይዝግለጽ ቅድም ክብል ኣባል ሓራ መሬት ኮይኑ ክሰርሕ ጸንሐ ተመስገን ዳዊት ናብ ትግራይ ተመሊሱ ኣብ ዝሃቦ ስፍሕ ዝበለ ርእይቶ መንግስቲ ኢትዮጵያ ሓይልታት ሓራ መሬት ክደራጆ 4.4 ቢልዮን ብር በጀት ሰሊዑ ተንቀሳቒሱ ዋላ እኳ እንተነበረ ብወገን ሓራ መሬት እዚ ዝበሃል ውፅኢት ክመጽእ ብዘይምኻሉ እቲ በጀት ክቋረጽ ከም ዝገበሮ ምጥቃሱ ዝዝከር እዩ እቲ በጀት ንኽምለስ ዝዓለመ ምንቅስቓስ ድማ ብኣንፈት ዓፋር ቅድም ክብል ድማ ብጸለምቲ ኣብ ቀረባ ክጅመር ከም ዝኽእል ዝንገረሉ ድማ ብኣንፈት ኣገው ሰፊሕ ወታደራዊ ምንቅስቓስ ሓይልታት ሓራ መሬት የካይድ ከም ዘሎ ይዝግለጽ ስርዓት ብልጽግና ኢዱ ዘይሓወሰሉ ኩናት ሕድሕድ ትግራይ ንምፍጣር ኣብ ሰፊሕ ምንቅስቓስ ከም ዝርከብ ዝተገለጸ እንትኸውን እቲ ናይ ሎማዓንቲ ሓዊሱ ኣብ ዝቅንያት ብሓይልታት ሓራ መሬት ክካየድ ዝቐነየ ወታደራዊ ምንቅስቓስ እውን ናይ ዝመርኣያ ምዃኑ ተገሊጹ